ናይ ሎሚ መደባት እንታይ እዩ ዘለና? ቅድሚ ምኻድ ናብኡ ምኻድና ግን ልክዕ እዋ። ድኻም ነይርኩም ትማሊ። ዋላ መእተዊ እውን ኣይገበርናን። ማርሳ ፋጥማ ከም ዝኣተና ንጥፈታት ክንስንድ ኣይከኣልናን። ድኻም ተሰኒፍና ኢና መስለኒ። ድኻም ጥራይ ዘይኮነ እውን እቲ ዝኣተናሉ ግዜ እውን ጸሓይ ጠፍኣትሉ እዩ ነይሩ። 5 ፈረቓን ገለ ከባቢ ስለ ዝነበረ ቀልጢፉ እዩ ጽልምታት። ቀልጢፉ እዩ ጸልሚቱ ነይሩ እዚ ቦታ። ደንጒኻ ይወግሕ ኣሎ። ብኸምኡ ስለ ዝኾነ እውን እቲ ከም ዝኣተና ዘይሓበርናሉ ኣብ ርእሲኡ ኸኣ እቲ ድኻም እዩ ነይሩ እሞ ሳዕረ ብወገንካ ከመይ ነይሩ ጉዕዞ? ዝገርመካ ኣብ ዓሰብ ቀልጢፉ ጸልሚትና። ኣብዚ ግን ተዛማዲ ተሪኢኻዮ ደሓን እዩ ነይሩ። ሕጂ 5ን ፈረቓን ኣብ ዓሰብ ክትጽልምት ከሎ ኣብዚ ኖርማል እዩ ነይሩ። ሕጂ ሲ እሱ እውን ናይ ባዕሉ ፍልልያት ምህላውስ ንዓና ኣብቲ ካልእ ዝነበሮ ፍሉይ ከ ካብቲ ክንጓዓዞ ዝቐነናስ ትማሊ ካብ ጢዖ ናብ ማርሳ ፋጥማ ክንመጽእ ከለና ዝነበረ ከ እንታይ እዩ ማለት ኣብ ጉዕዞኹም እንታይ ፍሉይነት ተዓዚብኩም? እቲ ፓይለት ዝነገረኒ ንዓይ ተርብላንስ ምስ በዝሐ ነታ ነፋሪት እቲ ብድሕሪት ዘሎ ንፋስ ይደፍኣ ንቕድሚት ከም ዝነበረ ቅልጣፈ ከዓ ከም ዝውስኸላ በረራ ገለ። እዋ ንሕና ወዲ ሓሊማ ካብ ዝነገረና ቀትሪ ካምሲን ውዒሉ እዩ። ካምሲን ስለ ዝወዓለ ተትብገሱ ነይርኩም ምናልባት ኣብዚ ክትዓልዉ ጸገም እዩ ነይሩ ኢሉኒ ማለት እዩ። ስለዚ እቲ ናይ ቀትሪ ዘይምብጋስና ሲ ዓቢ ጠቕሚ ነይርዎ። ድሒርና ምጻና ጽቡቕ ኣጋጣሚ እዩ ነይሩ። ወሲ እቲ ናይ ከምቲ ዝበልኩሞ ካብቲ ዘዕለሉና ዋላቶም ኣብረርቲ ንፋስ ብደቡብ እዩ ዝነፍስ ነይሩ ቅድሚ መዓልቲ። ኣብቲ ትማሊ ናብዚ ዝመፅረሉ ዝነበርና ግዜ ግን ብሰሜን ማለት እዩ። ብልምዳዊ ኣፀዋውዓ ከዓ ናይ ሸምል ንፋስ ነፊሱ እዮም ዝብሎ ነይሮም። ብኸምኡ እውን ኣብቲ ጉዕዞናስ ኣዝዩ ሓጊዝና ነይሩ ማለት ሕጂ እንታይ ኢና ኣበይና ዘለናስ እንታይ ኢና ክንገብር እስከ በል ካፍልና። ሓራይ ዝኸበርኩም ተኸታተልትና ናይ ሎሚ መደብና ማለት እዩ ከምቲ ኣቐዲምና ክንብሎ ዝፀናሕና ኣብ ማርሳ ፋጥማ ኢና ንርከብ ዘለና። ማርሳ ፋጥማ ካብ ጢዖ ተበጊስና ናብዚ ክንመፅእ ከለና ዝተፈላለያ ዓድታት ኢና ሰጊርና። ከም ኣብነት ክንጠቕሰን እንተኾይና ድማ ሳሕል፣ ሚዕደር፣ ዲወሎ፣ ሞራሕ፣ ዓሉሊ፣ ቤዴዳ ዝበሃላ እየን። ቤዴዳ ኣብ መንጎ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን መፈላለይ ከምዚ ዶብ ዓይነት ትርከብ ዓዲ እያ ማለት እዩ። ኣብዚ ማርሳ ፋጥማ ተረኺብናሉ ዘለና ኣጋጣሚ ከዓ ምስ ኣባላት ሓይሊ ባሕሪ ማለት እዩ ኣብቲ እሶም ዝገብሮ ስፖርታዊ ንጥፈታት፣ ባህላዊ ንጥፈታት ከምኡ ድማ ወተሃደራዊ ልምምድ ንዑ ዝድህስስ ትሕዝቶ ክህልወና ወይ ድማ ንዑ ኢና ክነላሊ ማለት እዩ። ኣነ ብወገነይ የላትን። ኣገደስቲ ዝኾና ቅርስታት ነፈርቲ ናይ ካልኣይ ኲናት ዓለም ኣብዚ ኣለዋ። ናይ ዓዲ እንግሊዝ ነፈርቲ እየን ዝበሃላ ዘለዋ። ምስአን ከላልዮም ክፍትን እየ ነዞም ተኸታተልትና። ጽቡቕ። ብዘይካዚ እውን እዚ ማርሳ ፋጥማ ኣብ ዝተፈላለየ ኣጋጣሚ ከም ዝግለጽ ብዙሕ ታሪኽ ዝሓዘ እዩ። ብዘይካ እዚ ናይ መግዛእቲ ቅርስታት ኣብ እዋን ብረታዊ ቃልሲ ብዙሕ ቅያታትን ጅግንነትን ዝተኻየደሉ ቦታ ምዃኑ የዕልሎምና። ምናልባት በዓል ወዲ ሓሊማ እውን ድሓር ገለገለ ዛንታታት ህልዎም ክኸውን እዩ። ምስ ወዲ ሓሊማ እሞ ፍልይ ዝበለ ዛንታ ከማን ኣለና። እዚኣ ክትርሳዕ ዘይብላ ዛንታ እያ። ምናልባት እታ ኣብ ህይወተይ ኣዝያ ዝተንከፈትኒ ዛንታ ምስኡ ኣላ፣ ክትርሳዕ የብላ። እሞ ናባኻ ኢና ክንገድፋ እታ ዛንታ። ጸገም የብሉን። ኣረ ማይክ፣ እዚ ኣዳራሽ ከምዚ ንሪኦ ዘለና ጉጅለ ባህሊ ማርሳ ፋጥማ ናይ ሙዚቃዊ ትልሂት ወይ ድማ ናይ ባህሊ ንጥፈታት እዮም ከካይድሉ ጸኒሖም። እዚ ዘለናዮ ኣዳራሽ ግን ብጀካ እዚ እቲ ኣብቲ ናይ ስነ ጥበብ ማለት እዩ፣ ካብኡ ወጻኢ እውን ከም ዝሪኦ ዘለና ቤት ንባብ እውን ኣብዚ ውሽጢ እዚ ዝሓቖፈ እዩ። ቅድሚ ናብቲ ቤት ንባብ እንታይ ዓይነት ትሕዝቶ መጽሓፍቲ ሒዙ ኣሎ ምኻድና ግን ንዞም ኣባላት ናይዛ ጉጅለ ባህሊ እዚኣ ናይ ሙዚቃዊ መሳርሒ ሒዞም ዘለዉ ክንላለ። ብመጀመርታ ነዚ ኩሉ መገዲ ተጓዒዝኩም ናብዚ ንጥፈታት ናትና ክትርእዩ ናብዚ ብምምጻኹም ኣነ እውን ወገነይ ብሽም ጉጅለ ባህሊ ማርሳ ፋጥና ከመስግነኩም እፈቱ። ቀጺለ እዛ ጉጅለ ባህሊ ማርሳ ፋጥና ካብ 2016 ብውሑድ ዓቕሚ በተን ዘለዎ ዓቕሚ ካብተን ኣሃዱታት ተበጊሳ ኣብ 2021 እውን ብተበግሶ ናይቲ ኣዛዚ ናትና ሰናይ ተበግሶ ንብረት ሙዚቃ ብምምጻእ እቶም ሰባት ክስልጥኑ ኣለዎም ብምባል ናብ ደንጎሎ ሓደ 11 ሰባት ብምስዳድ ናይ ክለሰ ሓሳብ ሙዚቃ ወሲዶም ሓደ ክልተ ወርሒ ዝኸውን ምስ ጉጅለ ባህሊ ዋልታ ሚኒስትሪ ምክልኻል፣ ከምኡ እውን ኣባላት ጉጅለ ባህሊ ኣውካን ሓይሊ ባሕሪ ኤርትራ ተጸጊዕና ሓደ ቁሩብ ካብኦም ከንወስዶ ንኽእል ናይ ትልሂትን ናይ ሙዚቃ ወሲድና ካብኡ ኣብዚ መጺና። ኣብዚ ሓደ ቅድሚ ሓሙሽተ ወርሒ ዝኸውን ካብ ወርሒ 3 ብኣዛዚ ማእኸላይ እዚ ኮሎኔል ኣሕመድ መሓመድ ዓሊ እቲ ትምህርቲ ክቅጽል ኣለዎ ብምባል ካብ ሚኒስትሪ ምክልኻል መምሃራን ናይ ትልሂትን ሙዚቃን ኣምጺኡ ኣብዚ ሓደ ክልተ ወርሒ ዝኸውን ኣስታት 50 መዓልቲ ኮርስ ወሲዳ ማለት እዩ። ኣብዚ ግዜ እዚ ካብቲ ዝነበረቶ ዓቕሚ ሰብ ወሲኻ ብደቂ ኣንስትዮን ደቂ ተባዕትዮን ናይ ትልሂትን ናይ ሙዚቃ ትምህርቲ ከትወስድ ጸኒሓ ማለት እዩ። ክሳብ ሕጂ እውን ትወስድ ኣላ። ኣብዚ ብጻዕሪ ናቶም ዝውስኽዎን ብጻዕሪ ናይቶም ሰናይ ድሌትን ተበግሶን ናይቶም ኣባላት ንኣሽቱ ስለ ዝኾኑ ናይ ከምዚ ዓይነት ሙዚቃ ትልሂትን ኣብዚ ዕድል እዚ ኣብዚ ምድረ በዳ እዚ ብምርካቦም ከም ዓቢ ዕድል ገይሮም ብድሌት ይሰርሕሉ ኣለዉ ማለት እዩ። እቲ ንጥፈታትና ኸኣ ድሮ እዚ ባዕልኹም ትርእይዎ ዘለኹም እዩ ማለት እዩ። ኣቃውማ እዛ ጉጅለ ባህሊ ማርሳ ፋጥና ሕጂ እንድያ ትብገስ ዘላ። ኣቃውማ ብኣባላት ጉጅለ ኣባላት ትልሂት ኣለውዋ፣ ኣባላት ናይ ክፍሊ ድራማ ኣለዉ፣ ኣባላት ሙዚቀኛታት እውን ኣለዉ ማለት እዩ። እዚኦም እቲ ናይ ትልሂት ርእሱ ዝኸኣለ ኮይኑ፣ እቲ ናይ ሙዚቃ ኸኣ ኣብ ትምህርቲ ዘለዉ ኮይኖም፣ ካብ ካልኦት ካብዞም ኣባላት ሓይሊ ባሕሪ ኣውካን ይኹኑ፣ ካብ ካሊእ በቲ ኣዛዚ ዝግበረልና ናይ ትምህርቲ ኣካል ገና ይቅጽል ኣሎ። እቲ ኣቃውማ ግን ክፍሊ ድራማን ትልሂት ሙዚቃን ዘለውዋ እያ ማለት እዩ። የሚጋዕ ኣሕመድ ሳልሕ ኣሕመድ ይኮን። ኣባል ጉጅለ ባህሊ ማርሳ ፋጥማ። Nanu lela ka tablini ka dag waqti kinni, dur waqti de kinni lelish nemta ጉጅለ yakko kiba lakin ኮርስ ለማ ገደ በይነ ውል waqti ዶንጎሎለ ውል waqti ተማዓስከረለ ማርሳ ፋጥማ le ማናው ንዐት የሌላ ዲያኒን ዑሱብ ደረሰ ወላ ያኮና ኪባ ተማትን ፈዲ ተን ብቕዓት እንኮ ተብሊ ገዳ ምዐት ሃዲያኒን ቀጻሊ ለል ያኒ ነበ ደረጀ ጉፎና። መሐመድ ሑሴን ምን ገለብካ መጸኹ። الأول ዲብ ዓልኩ ባጽዕ ምና ህየ ዲብ እለ ማርሳ ፋጥማ መጸና። እለ ማርሳ ፋጥማ ምን መጻና ህየ ዓረፍና ምኑ ህየኑ ዲብ ጉጅለ ባህሊ ኣቴና። ወዚ ህየ ጉጅለ ባህሊ ንሳተፍ ሌና፣ ተማም ሌና። ከምንታይ ኣለኹም ጉጅለ ባህሊ ሕጂ? ጉጅለ ባህሊ ስስዒት ናይ ትግሬ፣ ናይ ሳሆ ዲብ ህሌና። ሽመይ ኣልማዝ ሃብተ ይበሃል። ኣባል 25 ዙርያ እየ። ቀጺለ እዚ ንወሃቦ ዘለና ንጥፈታት ናይ ትልሂት ኮይኑ ከም ብሄራትና ማለት እዩ። ንሓበን፣ ኩርዓት፣ ናጽነትና ገለ ዝውክል ኮይኑ፣ ትግረ፣ ሳሆ፣ ብሌን፣ ሕዳርብ ከምኡውን ትግርኛ ማለት እዩ። ንባህልና ዘተኮረ ኮይኑ ከምኡ ጌርና ንጥፍ ኣለና። ናይ ታሪኽ መጽሓፍቲ ግን ገለ ዋሕዲ ዘለዎም ኮይኑ ተሰሚዑኒ። ስለዚስ ገለ ሓገዛት ተዝግበረሎም ብጣዕሚ ጽቡቕ እዩ ነይሩ እየ ዝብል ኣነ። ንዘራረብ ከለና ምስዞም ኣብዚ ዘሎ ኣዘዝቲ ልዕሊ 10 ዝኾኑ መዓስከራት ኣለዎም ኣብዚ። ብዙሕ መንእሰይ እዩ ዘሎ። ዳርጋ ዝበዝሕ እውን ናይ ንባብ ባህሊ ኣማዕቢሉ እዩ። ዝዓበየ ማሕንቖ ወይ ሽግር ኮይንዎም ዘሎ ናይ መጽሓፍቲ ሽግር እዩ። ስለዚ በዚ ኣጋጣሚ እዚ እንታይ መልእኽቲ ከተመሓላልፊ ትኽእሊ? ምስ ኣነ እንታይ እየ ዝብል፣ ከምቲ ኩላትኩም ክትብልዎ ዝጸናሕኩምስ መጀመርያ ምስ ረኣኻስ ኣዚኻ ኢኻ ትምሰጥ። ምኽንያቱ ነቲ መንእሰይሲ ኣብቲ ዘለዎ ደረጃ ፍልጠት ከይተርፍሲ ዝያዳ ኣንቢቡ ፍልጠቱ ከስፍሕ እዮም ብዓቕሞም፣ ብውሽጣዊ ዓቕሞም ቤት ንባብ ኣምጺኦም ወይ ድማ እተን ዝርከባ መጻሕፍቲ ገይሮም ዘለዉ ማለት እዩ። ስለዚ ንሶም እኳ ካብቲ ናቶም ሓሳባት በቲ ዘለዎም ተበጊሶም ካብዚ ካብ ገበሩስ እቲ ካልእ ሓገዛት መጻሕፍቲ ክህብ ዝኽእል ዝተፈላለዩ ትካላት ማለት እዩ ነዚ ናቶም ተበግሶ ርእዩ መጻሕፍቲ ከምጸሎም ብወገነይ እውን ኣነ ለበዋ የመሓላልፍ ማለት እዩ። ማዕከን መጻሕፍቲ ንምስሳን ዝኾነ ጻዕሪ ክካየድ ኣለዎ። ልክዕ። ካልእ እውን ኣሎ እኮ፣ ምናልባት ብመልክዕ ሰነዳዊ ፊልም ዝቐርብ ናይ ታሪኽ መጻሕፍቲ፣ ናይ ቃልስና መጻሕፍቲ ክዳለወሎም ይከኣል ይመስለኒ። ስለዚ ኣብዚ እውን ኣተኲሮም ገለ ሓገዛት ዝረኽብሉ መንገዲ ተዝግበር ጽቡቕ እዩ። ኣብቲ ቀበሌ ይምጋዕ ኢብራሂም ሳልሕ ዮክያን። ወታሊያነ ድግር ስፖርታዊ ንጥፈታት ማዕናሆ ብሕብረት እዩ ዕንደ ሰንበት፣ ዕንደ ሰንበት ኣብና። ወለል ኣፈረ ጋንታ ወለም ተክ ማዕና ኣፈረ ጋንታ ኸነ ኣፈረ ጋንታ ተክ ንሕና ማዕና ኸደ። ሽመይ ዳንኤል ወልዱ ወዳንግሽ ይበሃል። ከም ትርእዮ ዘለኺ ኣብዚ ማእከላይ እዚ ናይ ሓይሊ ባሕሪ ማለት እዩ፣ ብዙሕ ስፖርታዊ ንጥፈታት እዩ ዝግበር። ካብ ምሕንባስ ጀሚርካ ኣትሌቲክስ፣ ኩዕሶ መርበብ፣ ቢች ቦል፣ ቮሊቦል፣ ኩዕሶ እግሪ፣ ገለ ጨመተ ተኹሲ፣ ያታዊ ጸወታታት፣ ብሓፈሻ ኩሉ ዓይነት ስፖርት ኢና ነካይድ። ከም ትርእዮ ዘለኹ ብውዕዉዕ መንፈስ እዩ ዝካየድ። ኩሉ መንእሰይ ዝዋስኣሉ፣ ኩሉ ሰራዊት ኣብ ርእሲ እቲ ወታደራውን ፖለቲካውን ንጥፈታቱ ዘካይዶ መደብ እዩ እዚ። ከም ትርእዮ ዘለኹ ብጣዕሚ ጽቡቕ እዩ ዘሎ። ህዝቢ ኤርትራ ኩሉ ሻዕ ኣብ መኸተ እዩ ዘሎ። እዚ ሓድሽ ዓመት ከኣ ከም ቀደሙ ብሰላም ዘለዎ ዝቐስነሉ ህዝቢ ኤርትራ ብሓፈሻ ኩነታት ክፍጠረልና ኢና ንትምነይ። ርሑስ ሓድሽ ዓመት ንኹሉ ህዝቢ ኤርትራ ምስ ሓይልታት ምክልኻሉ ከኣ ይትምነ። Thank you. ዓሰሰት ማዕድነት ሃብትና ሃገርና። ሓራይ ማይክ ሳዕረ፣ ካብዚ ቀጺልና ድማ ከምዚ ኣቐዲምና ባህላዊ ንጥፈታት ከምኡ ድማ ስፖርታዊ ንጥፈታት ኢና ክንዕዘብ ጸኒሕና። ሕጂ ድማ ቀጺልና ከምዚ ብድሕሬና ዘለዉ ተዳልዮም ዘለዉ ማለት እዩ፣ እቲ ወተሃደራዊ ልምምድ ዘካይድዎ ኸ እንታይ ከም ዝመስል ኢና ክንዕዘብ። ተሰቒልኪ ትፈልጢ ዲኺ ጃልባ? እወ፣ ተሰቒለ ዝፈልጥ። ሕጂ ምስኦም ክትስቀሊ ዲኺ ዋላ? እወ፣ ኣብ ከምዚ ዓይነት ኣይኮንኩን፣ ኣብ ኖርማል መዛወሪ ጃልባ እየ ተሰቒለ ዝፈልጥ። ናይ ወተሃደራዊ ልምምድ። ኣነ ንመጀመርያ ስቀል። ኖ፣ ሓደ መዓልቲ ኣላትና። ሓሌብ ዝኸድና። ሓሌብ፣ ናይ ሓራት፣ ሓራት። ደሴት ሓራት። ክቡራት ተዓዘብትና፣ ከምዚ ክግለጽ ዝጸንሐ፣ እቲ ንቡር ንጥፈታት ናይዞም ኣባላት ሓይሊ ባሕሪ ዘካይድዎ ወተሃደራዊ ልምምድ ከርእዩና ተዳልዮም ኣለዉ። ናብቲ ምርኢት። ክሳብ ግዜ ዓወት ንቀይሕ ባሕርና በዚ እዚኤን ንምክልኻልን ንምጥቃዕን at any time stand by ኣለዋ ማለት እዩ። ሕጂ ኩሉ ግዜ ቀጻሊ ሞቶረታት ተስዩ ኣብዚ ሲ ትሬኒንግ ኣለና ማለት እዩ። ኣብዚ ቀጻሊ፣ ቀጻሊ። እዚኦም ትሪኦም ዘለኻ ኩሎም ዋርሳይ ናሽቱ እዮም። ብሙሎም ካብ 33 ዙር ጀሚርካ ንኔው። በዚ ሕጂ እዚ ብፍላይ እዞም 30፣ እቶም ዝነኣሱ ኩሉ ግዜ ኩሎም እዚኦም እሶም ሒዞማን ኣለዉ። ኣጽዋረን በሎ፣ ዋላ እቲ ስቴር ኩሉ ዝዝውርዋን በሎ እሳቶም እዮም። 33፣ 32፣ 34 ከምኡ እናበልካ ብሙሉእ ዋርሳይ ብሓጺሩ። ኣብዛ ሕጂ፣ ኣብዛ እዋን እዚኣ፣ ኣብዚኣ ክልተ ተጋደልቲ ኣለዉ። እዚ ብርጌድ ኣለዉ፣ ደይቦም ኣለዉ ኣብቲኣ። ብሙሉኦም እዚኦም ዋርሳይ እዮም ማለት እዩ። ብሙሉኦም። ባሕሪ ኩሉ ግዜ ንእሽተይ ከለኻ ኢኻ ክትኣትዎ ዘለካ። ንእሽተይ ከለኻ እዚ ባሕሪ ፍጹም ተለሚድካዮ ኣይምኖን እዩ። ኣብኡ ዘሊልካ ክትኣቱ፣ ኣብኡ ክትሕምብስ፣ ክትዘናጋዕ፣ እቲ ዝበለጸ እዩ። ጀልባ ምስ ሓዝካ ከኣ በቃ ጉየ ጉየ እዩ ዝመጸካ። እዚኤን ከኣ ብጣዕሚ ሰሓብቲ እየን። ኣብ ባሕሪ ክዝውራን ብጣዕሚ ምቹኣት እየን። ኣሰራስራኻ እየን ምስ ማዕበል ግን ብጣዕሚ ጽቡቓት እየን። ኣይግምጠላን እየን። ስቴቢሊቲ ኣለወን። ንፋስ ገለ ክህሉ ይኽእል እዩ፣ ግን ዋላ ሓንቲ ጸገም የብለንን። ስለዚ እዚ ትሪኦ ዘለኻ እዚ ዋርሳይ ተጻዋርነት ኣለዎም፣ ልዕሊ ኩሉ ጽንዓት ኣለዎም። ንኹሉ ጸሓይ በሎ፣ ማዕበል በሎ፣ ኩሉ ናይ ምጽዋር ዓቕሚ ኣለዎም። ሓጎዝጎዝ በሎ፣ ባዕሉ እቲ ባሕሪ ልምዲ ይሓትት። ንፉዕ ኣምባሳይ ክትከውን ኣለካ። ግዜ ጸላም ይኹን ግዜ ብርሃን ይኹን ሰጋእ ክትብል የብልካን ማለት እዩ። ሓንቲ ኣቕሓ ወዲቓትካስ ብግዜ ጸላም እውን ዘሊልካስ ክትኣትዋ ክትኽእል ኣለካ ማለት እዩ። እዚ ሞራል ኣለዎም፣ ጽንዓት ኣለዎም፣ ድልየት ኣለዎም። ይፈትዎ እዮም። እቲ ህይወት ናይዚ ባሕሪ ኣዝዮም ይፈትዎ እዮም። ኣለዋ ሕጂ። ኣብዚ ሕጂ ካብዚ ወጻኢ እውን ብዙሓት መዓስከራት እየን ዘለዋና። ኣብ ኩለን ፋስት ቦትስ ኣለዋና። ዝተፈላለየ ሳይዝ ዘለወን። ኣብኡ ከዓ ሕጂ ተዘርጊሐን ኣለዋ። ከከብ ከባቢአን ከዓ ፓትሮል ገብራ። ናይ ለይትን ቀትርን ወፍርን፣ ናይ ርሑቕን ቀረባ ወፍርን ኮለላን የካይዳ። እዚ ባሕርና ኩሉ ግዜ ካልእ ጽሬቱ ንባዕሉ በዚታት ዝሓልፋ መራኽብ ዝኾነ ከይግሕፋ ኩሉ ነገር ማለት እዩ። ፖሊሽን። ቀይሕ ባሕርና ዓደበት ማዕድናት ሃብትና ሃገርና። ክቡራት ተኸታተልትና፣ ከም ዝትዕዘብዎ ዘለኹም ኣብ ሰዓት እዚ ኣባላት ሓይሊ ባሕሪ ኤርትራ ኣብቲ ዕለታዊ ዝገብሮ ምቁጽጻርን ምክትታልን ገማግም ባሕርና ስራሕ ተጸሚዱ እዩ ጸኒሑ። ሓደ ሓደ ምርኢት እውን ርኢና ኣለና። ናይ ብሓቂ ኣዝዩ ማራኺ፣ ደስ ዘብል፣ ማዕረ ክንደይ ጽንዓት ዘለዎም ውፉያትን ኣባላት ምዃኖም ክንዕዘብ ክኢልና ኣለና። ልዕሊ ኩሉ ከምዚ ወዲ ሓሊማ ክገልጾ ዝጸንሐ ድማ ዳርጋ ዝበዝሑ ነቲ ስራሕ ሒዞሞ ዘለዉ እቶም ዋርሳይ እንብሎም ምስ ይከኣሉ ሓቢሮም እዮም። ዳርጋ ሙሉእ ብሙሉእ ነቲ ስራሕ መሊኾሞ፣ ክሳብ መሪሕነት እውን በጺሖም ዘካይድዎ ዘለዉ ኮይኑ ረኺብናዮ ኣለና። ገለ ካብቲ ምርኢታት ከኣ ቀጻሊ እዩ፣ ተኸታተሉና። ቀይሕ ባሕርና በቲ ቀይሕ ደምና ተገጽባል የለን ክስዓለና ባሕርና። ክቡራት ተዓዘብትና፣ ከምዚ ክትዕዘብዎ ዝጸናሕኩም ብባህላዊ ንጥፈታት፣ ስፖርታዊ ንጥፈታት፣ ከምኡ ድማ ብምርኢት ጀላቡ ዝጀመረ መደብና ዳርጋ ኣብ ምዝዛሙ እዩ። ኣብዚ ግን ዋርሳይን ይከኣሎን ብሓባር ነዚ ገማግም ባሕርን ደሴታትን ንምሕላው ኣብ ከቢድ ዘየዕርፍ ናይ ምክትታልን ምሕላውን ስራሕ እዮም ዝነጥፉ ዘለዉ። በዚ ኣጋጣሚ እዚ ድማ ነተን ደቂ ኣንስትዮ ይኹኑ እቶም ደቂ ተባዕትዮ ብሓንሳብ ብምኽንያት ሓድሽ ዓመት ናይ ዮሃና ዕድላት ክህቦም እየ። ፈለማ ሚካኤለ ሽመይ መን ክብል? ምርኢት ክንርኢ ጸኒሕና። እዚ ክትገብርዎ ዝጸናሕኩም ምርኢት ዕላምኡ እንታይ እዩ? ማዕረ ክንደይ ከ ተገዲስኩም ትገብርዎ? ዕላምኡ ርዱእ እንድዩ። ምናልባት ንሕና ሓደ መደኮይና ኣብዚ እቲ ሃብታም ባሕርና፣ ባሕሩ ማለት ኣብ ደሴት ይኹን ኣብ ገማግም ይኹን ኣብዚ ከባቢ ዝንሳፈፍ ዝኾነ ነገር ክንከታተል እዩ ተደኩኑ ዘሎ። እዚ ክንገብሮ ጸኒሕና ከዓ መላእታ ወይ ከዓ መቐጸልታ ናይቲ ኩሉ ሓይልታት ምክልኻል ኤርትራ ዝኾነ ምድላዋት ዘሎ ንዕኡ ንሕና ከዓ ኣብ ባሕሪ፣ ኣብዚ ባሕሪ ዝመጸና ዝኾነ ይኹን ተጻባኢ ንምክትታልን ንምፍታእን እናኸፍና ዘለና ማለት እዩ። ከም ዝረኣኻዮ ከዓ ኩሉ ድልው ኣሎ፣ ኩለን ብረት ኣለዎ። ኩሉ ሰብ ከዓ በቲ ዝተዋህቦ መምርሒ መሰረት ይኸይድን ይወስድን ኣሎ ማለት እዩ። ስለዚ ሃገር ቀሲና ኣላ፣ ብዋርሳይ ይከኣል። ቀሲና፣ ባሕርን መሬታን ኣየራን ኩሉ። ኩሉ ውሑስ እዩ። ስለዚ ኣብዚ ሕጂ ሓድሽ ዓመት ንኣትዎ ዘለና ምስ ኩሉ ናይ መኸተ ታሪኽና፣ ናይ ዓወት ታሪኽና፣ ንህዝቢ ኤርትራ ዘለዎ ስኒትን ኣተኣሳሲርካ እንታይ ለበዋ መልእኽትን ትህብ ኣብዚ ሓድሽ ዓመት? ኣብ መሰረት እዚ ጽቡቕ ኣንፈት እናርኢና ዘለና ኣብዚ ግዜ እዚ፣ ምናልባት ኣብ ምንታይ ጸኒሕና፣ ሕጂ ኸኣ ናብ ምንታይ ንሰግር ኣለና፣ ነፍሲ ወከፍ ሰብ ይርድኦ መስለኒ። ኣብ ዝሓሸ ሃዋህው ወይ ካብ ዝሓሸ በሪ ኣለና ማለት እዩ። ስለዚ ሓድሽ ዓመት ከኣ ምሉእ ክኾነልና፣ ኣጋጣሚ እዚ ሓድሽ ዓመት ራህዋን ሓንቲ ርህውትን ብልጽግትን ኤርትራ ክንሃንጽ ኣብ ትስፉው መገዲ፣ ኣብ ጥጡሕ መገዲ ኣለና እሞ፣ በዚኣ ንቐጽል እዩ። የቐንየልና። ጽቡቕ። ተኸስተ፣ ኣብ ሓይሊ ባሕሪ ክንደይ ጌርካ? 19 ዓመት። 19 ዓመት? ኣብዚ ሕጂ እንታይ ትነጥፍ? ከም ምንታይ ኢኻ ትሰርሕ? ኣብ ጃልባ ነጥፍ። ኣብ ጃልባስ እንታይ እሞ? ኣብ እንታይ ትኩስ ዲኻ ፓይለት? ተሓዝ ስኳር። ተሓዝ ስኳር። ኣሃ፣ ጽቡቕ፣ ጽቡቕ። ገዲም ኢኻ። ብድሕሪኻ እውን ዝመጹ ኣለዉ፣ ክሳብ 30ታት ዙርያታት። እቲ ምውርራስ እስኻ ካብቶም ቀዳሞት ወሪስካ፣ ናብቶም ንኣሽቱ ኸ ከመይ ሓሊፉ? ከመይ ኣለኹም ኩነታትኩም? እቲ ስምዒት ሃገር፣ ፍቕሪ ህዝቢ ከመይ ኣሎ ትብል? እዋ፣ እቲ ምውርራስ ካብ ዝጸንሐ እዩ፣ ክሳብ ሕጂ እውን ዝቕጽል ዘሎ እዩ። ምውርራስ ካብ ብጣዕሚ ጽቡቕ እዩ ዘሎ። ንሕና ካብቶም ቀዳሞት ወሪስና ኢና፣ ነቶም ዘለዉ ሕጂ ዝመጹ ዘለዉ ንሕና እውን በብሰንሰለቱ እቲ ምምሕልላፍ ይመሓላለፍ ኣሎ። ብጣዕሚ ኸኣ ጽቡቕ እዩ ዘሎ ግምት ናተይ። እስከ ባህሊ ጽንዓትን ዓወትን ህዝቢ ኤርትራ ምስ ናይ ቀደም ጀሚርካ ክትሪኦ ከለኻ፣ ዋላ ድሕሪ ብረታዊ ቃልሲ፣ ኣብ ብረታዊ ቃልሲ ብድሕሪኡ ዘጋጠመ ምድፋር ሉዓላውነት፣ ብዙሕ ቃልሲ ሓሊፉ እዩ እዚ ህዝቢ። ኣብ ኩሉ ከኣ ብጽንዓት ብዓወት እንዳወጸ ይሓልፎ። እስከ ዘለካ መረዳእታ ብዛዕባ ህዝብን ሓይልታት ምክልኻሉን ከመይ እዩ? ዘለኒ መረዳእታ ህዝብን ሓይልታት ምክልኻል ኤርትራ ኩሉ ማዕረ እየ ዝሪኦ ኣነ። ምኽንያቱ እቲ ህዝቢ ወታደር እዩ፣ እቲ ወታደር ከኣ ወታደር እዩ። ብዘይ ንሱ ኣይንነብርና፣ ብዘይ ብኣና ከኣ ኣይነብርን እዩ። ስለዚ ኩሉ ማዕረ እየ መረዳእታ ዘለኒ ማለት እዩ። እስከ በዚ ሓድሽ ዓመት ከተመሓላልፎ ትደሊ መልእኽቲ እንተሎ? ዮሃና ንኹሉ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ንጽርሃ ወልዱ ሓፍተይ ኣስመራ ዘላ ምስ ደቃ ምስ በዓል ቤታን ንስድራይ ብምልኦም ከኣ ዮሃና። ጽቡቕ፣ የቐንየልና። ዝኸበርኩም ተዓዘብትና፣ እዚ ብምኽንያት ሓድሽ ዓመት ንገብሮ ዘለና ናይ ዮሃና መልእኽቲ ይቕጽል እዩ ዘሎ። ሕጂ ድማ ሚካኤል ሽሙ መድፋዓጂ ናይዛ ጃልባ እዚ እዩ። ሚካኤል፣ ክንደይ ዙርያ ኢኻ? 33። 33 ዙርያ። በል፣ በዚ ምኽንያት ሓድሽ ዓመት ናይ ዮሃና ዕድል ክበካ። ሙሉእ ህዝቢ ኤርትራ፣ ንሓይልታት ምክልኻል፣ ምሳን ስድራ ቤተይ ዮሃና። ማይክ፣ ተቐንየልና። መጀመርያ፣ ምሉእ ሽምካ፣ ብምቕጻል ከ ኣብዛ ጃልባ እንታይ ኢልካ ትሰርሕ ዘለኻ? ሽመይ ዑስማን እድሪስ መሓመድ ዑስማን ይበሃል። ኣባል ሻብዓይ ዙርያ። መጀመርታ ኣብዚ መጽእ ከለኹ ዋላ ሓንቲ ዝፈልጦ ነገር ኣይነበረኒ። ኣብዛ ናይ ሓይሊ ባሕሪ ምምጻኤይ ብዙሕ ተመክሮ ቀሲመ ኣለኹ። ሕራይ። እዚ ከኣ እተሓሰብኩ። ሕራይ፣ ጽቡቕ። ካብዚ ቀጺልና ማለት እዩ፣ ብምኽንያት እዚ እንኣትዎ ዘለና ሓድሽ ዓመት ናይ ዮሃና። መጀመርታ ንኣባላት ሓይሊ ባሕሪ ዮሃና ይብሎም፣ ንሓይልታት ምክልኻል ኤርትራ፣ ንምሉእ ህዝቢ ኤርትራ ዮሃና ክብሎም ይደሊ ብዛ ሓዳሽ ዓመት። ርሑስ ሓድሽ ዓመት። ንኩልኹም፣ ንዓኹም ከኣ እዚ ንዓኒ ክትስእሉ ዝመጻኹም። Thank you። ሕራይ መጀመርያ ሙሉእ ሽምኪ፣ ክንደይ ዙርያ ኢኺ፣ ኣብዚ ሓይሊ ባሕሪ ኸ ክንደይ ጌርኪ? እሺ፣ መጀመርታ ሽመይ ኮኾብ ወልደ ይበሃል። ኣባል 25 ዙርያ እየ። ኣብዚ ኣሃዱ ሓይሊ ባሕሪ ካብ ዝምደብ ዳርጋ 10 ዓመት ገይረ ኣለኹ። ሕራይ፣ ሕጂ ካብዚ ቀጺልኪ በዚ እንኣትዎ ዘለና ናይ ሓድሽ ዓመት መልእኽቲ ምግባር ናይ ዮሃና መልእኽቲ ምግባር። እሺ፣ መጀመርታ ንዓኻትኩም ዮሃና፣ ብምቕጻል ንመላእ ህዝቢ ኤርትራ፣ ኣብ ድፋዓት ዘለዉ ኣሕዋትና ብምልኦም ዮሃና፣ ርሑስ ሓድሽ ዓመት፣ ዓመተ ሰላምን ፍቕርን ራህዋን ይግበረልና እንዳበልኩ፣ ንወላዲየይ ክቡር ከኣ ወልዱ ምስጉን ርሑስ ሓድሽ ዓመት። ንሕና እውን ብወገንና ርሑስ ሓድሽ ዓመት ይኾነልኩም። ኣሜን። የሕቢሩ ንኹላትና። ኣነ ፌቨን ኣትሽም እበሃል። መበል 25 ዙርያ እየ። ሓይሊ ባሕሪ ከዓ 10 ዓመት ገይረ ኣለኹ ማለት እዩ። ሕራይ ፌቨን፣ ብምኽንያት እዚ እንኣትዎ ዘለና ሓድሽ ዓመት ብምግባር ማለት እዩ፣ ንሓድነትን መትከልን ህዝቢ ኤርትራ እንታይ መልእኽቲ ኣለኪ? ቀጺልካ ናይ ዮሃና መልእኽቲ ኣመሓላልፊ። ናይ ዮሃና መልእኽቲ ከመሓላልፍ፣ መጀመርታ ንሓይልታት ምክልኻል፣ ንሓይሊ ባሕሪ፣ ስድራይ ከዓ። ህዝቢ ኤርትራ። ህዝቢ ኤርትራ። ንሕና ከዓ ርሑስ ሓድሽ ዓመት ይኾነልኩም ንብል። ኣሜን። ስሜ መርየም ማሕሙድ፣ ዞባ ዓንሰባ፣ ንኡስ ዞባ ገለብ ማለት እዩ። 33 ዙርያነ 33 ዙር ትላምን መጽእ የነ ዳርጋ ሰነት ዋይደት ሌኮ ነት። ሕራይ መርየም፣ ብምኽንያት እዚ እንኣትዎ ዘለና ሓድሽ ዓመት፣ ንህዝቢ ኤርትራ ኣብ ሓድነቱን ኣብ መኸተኡን ክገብሮ ዘለዎ ጽንዓት እንታይ መልእኽቲ ኣለኪ? እና ሰነት ኬር ወበረከት፣ ሰነት ዓፍየት ወጠረፍ፣ ሰነት ስካር ወጽጋብ ትግባእ እተምነ። ንመን ትምነይ? ብዙሕ ዋ ትምኔት ብዙሕ ብየ። እንሻላ ሄነ ከም ትምኔቸ ገብግሎም ወግል ኩሎም ሄነ ሰነት ሰላም፣ ሰነት ኬር ወበረከት ትግብሎም ሓላል። እንሻላ። ዝኸበርኩም ተኸታተልትና፣ ማርሳ ፋጥማ ሕጂ እውን ተወሳኺ ቅያታት ዝፈጸሙ ናይ ህዝባዊ ግንባር ተጋደልቲ ሒዛ ጸኒሓትና ኣላ። ንምሉእ ትሕዝትኡ ምናልባት ምስኦም ተዕለና ኣሎ ይሓሽ። ሕራይ፣ መን ክብል? ኣነ ሰዓረ እየ ዝበሃል። ወልደዝጋ ዓንዶም ነማርያም። ሕራይ ተጋዳላይ ወልደዝጋ ዓንዶም፣ እቲ ዘጋጠመካ ወይ እቲ ዝፈጸምካዮ ቅያታት ምስ ብጾትካ እንታይ እዩ ነይሩ እስኪ ተዕለና? እወ፣ ካብቲ ዝፈጸምናዮ እኳ እቲ ቅያታት ብዙሕ እንድዩ። ሓደ ካብኡ ግን ኣብዚ ገምገም እዚ ኣብ ታሪኻዊ ቦታ ከም ምህላውና መጠን እቲ ኣብዚ ከባቢ ዝተገብረ ሕጽር ኣቢልካ ንምግላጹ እዩ እቲ ጉዳይ። ኣብ 90 እዚ ፈንቅል ምስ ጸላኢ ምስ ተሃርመ፣ ካብኡ ግን ንነጀው ገጽና ኢና። እቲ መጥቃዕቲ እውን ካብዚ ስጋዕ እቲ ዘዛሚ ኲናት ንዓሰብ ገጹ ከይድ ስለ ዝነበረ፣ ሓደ ካብኡ ኣብዚ ካብኡ ተበጊስና ኣብዚ ከባቢ ናይ በዓል ዳህላክ ዘሎ ማርሳታት፣ በዓል ጎንፎሮር፣ ኢንገል ዝበሃል ቦታታት ኣሎ። እሱ ቀንዲ መዓስከርና እዩ ነይሩ ማለት እዩ። ካብኡ ተበጊስና ከኣኒ ኣብዚ ጢዖ፣ ከባቢ ጢዖ ዝነበራ ብምሉእ እቲ ናይ ጸላኢ ዝበሃል ካብ ዓሰብ ናብኡ መጺኡ፣ ናይ ስንቂ፣ ናይ መግቢ ዘምጽእ ዝነበረ መርከብ ይመጽእ፣ ኣብኡ መጹ ስለ ዝነበሩ፣ ብኡ መጠን ከኣኒ ነዚ መርከብ እዚ ንምህራም ድዩ ዋላ ነቲ ኣብኡ ዝነበረ ጸላኢ ንምህራም ተባሂሉ ዝወጸ መደብ ነይሩ ማለት እዩ። እዚ መኣስ እዩ ዝኸውን ዘሎ ማለት እዩ? ኣብ ወርሒ 4፣ 1990 ማለት እዩ። ዕለት 23 ነቲ መጥቃዕቲ ኢልና ተበጊስና። ኣቕድም ኣቢሉ ቅድሚኡ ዕለት 2 ናብዚ ከባቢ ሃዋክል ዝበሃል ደሴት ኣሎ። እዚ ነቲ መበገሲ ክኾነና ዝኽእል ኣብኡ መጺእና ሓደ 15 መዓልቲ ጌርና ተዓሺግና ማለት እዩ። ካብኡ ነዚ እቲ መርከብ ከም ዝኣተወ ካብ ዓሰብ ከም ዝመጸ ምስ ተፈልጠ እውን ነዚ መርከብ እዚ እቲ ቀንዲ ምህራም ስለ ዝነበረ ዕለት 23 ንኡ ንኽንሃርም እዚ ኣብዚ ቅድሜና ዝረኣየና ዘሎ በዓል ራስ ዕንዲዳይ ዝበሃል ስታባ እዚ ካብቲ ሃዋክል ተበጊስና ናብኡ ምስ ቀጸልና ኣብ ዕለት 23 ሓይሊ ባሕሪ ከምዚ ንርእዮ ኩሉ ግዜ ምስ ጸላኢ ጥራሕ ኣይኮነን፣ ምስ ባህሪ እውን ነይሩና እዩ እቲ ምውጋእ ማለት እዩ። ኣብዚ እዋን እዚ ከኣኒ ብርቱዕ ማዕበል ስለ ዘጋጠመ ኣብ ዕለት 23 ክሰልጠና ኣይከኣለን። ኣብዚ ናይ በዓል ሕልፍ ምሰልና ኣብ ከባቢ ጢዖ ምስ በጻሕና እቲ ማዕበል እውን ከስርሓና ስለ ዘይከኣለ ተመሊሽና ናብ ቦታና ውዒልና ማለት እዩ። እዚ ንብሎ ዘለና ሕጂ ኣብ ቅድሚ ናጽነት ዝነበረ ኣብቲ ዝተኻየደ ኲናት ዝተገብረ እዩ። በዚ ኸኣ ጸላኢ ከኣኒ ዓቢ ዕንወት ወሪድዎ፣ ብመርከብ ይኹን ብክሳራ ናይ ሰብ ዓቢ ዕንወት ኣውሪድናሉ ማለት እዩ። ካብኡ እዚ ቦታ እዚ ኣቐዲሙ እዚ ማርሳ ፋጥማ ንርእዮ ዘለና፣ እዚ ከባቢ እዚ ኣብቲ እዋን እቲ ካብዚ ንናብዚ ምስ ጸላኢ እዩ ነይሩ። ኣብ ትሕቲ ጸላኢ እዩ። ኩሉ ግዜ ግን እዚ ማርሳታትና፣ እዚ ደሴታትና ንሕና ካብ ነፈርቲ፣ ካብ ማዕበል ብዝተኻእለ መጠን ኣብዚ ደሴታትና ኢና ንዕቆብ ነይርና ማለት እዩ። ከምቲ ንፈልጦ ሰራዊት ኤርትራ በቲ ሃናጺ በቲ ኸኣ ተዋጋኣይ ማለት እዩ። እዚ ኸኣ በቲ ዓቕምታትና፣ ብውሽጣዊ ዓቕምና፣ ብኻልእ ማሽናት ዘይተሓገዘ ንርእዮ ዘለና እዚ ሕጂ መደቀሲናን መዕረፊናን ጌርናዮ ዘለና ማለት እዩ። ሕጂ ኣብዚ ቀረባ እዋናት ዝተሃንጸ እዩ። ዋላ እዚ ወደብ እዚ እውን ሕጂ ንርእዮ ዘለና ከምዚ ኣይኮነን ነይሩ። ሕጂ ኣብዚ ሓጺር እዋን ኢና ሰሪሕናዮ ዘለና። ሕራይ፣ እስኪ ናብታ መርከብ ክንምለስ። ጽቡቕ። እቲ መርከብ ከምቲ ዝሰማዕክዎ ሓደ ዓርሞሽሽ ዝኾነ ካሌብ ዝበሃል መርከብ እዩ፣ እቲ ናይ ጸላኢ መርከብ። እታ ናትና ናይ ሰራዊት ኤርትራ ወይ ከኣ ናይ ህዝባዊ ግንባር ጃልባ ግን ከምዘን ንርእየን ዘለና እያ። ብምውድዳር እቲኣ ሒዛቶ ወይ ዓጢቓቶ ዝነበረት ኣጽዋር ወይ ዓቕሚ ሰብ ምስቲ ናትኩም ዓቕሚ ሰብ ኣወዳዲርካ እንታይ ኢልካ ምገለጽካዮ? ነታ ጃልባ ናይ ህዝባዊ ግንባርን ነቶም ሒዞማ ዝነበሩ ጀጋኑ ተጋደልቲ ህዝባዊ ግንባር። ብልክዕ እቲ ዓርሞሽሽ ዓጢቑ ዘሎ ማለትሲ፣ እሱ ጥራሕ ዘይኮነ፣ እዚ ካሌብ እዚ ንብሎ ዘለና ዝተሃርመ ጥራሕ ዘይኮነስ፣ ኣብዚ እውን ፒሲ ዝበሃላ፣ ፎርጌት ዝበሃላ ዓበይቲ እሞ ከኣኒ ካብ ዝዓበየ ረሽራሽ ስጋዕ ዝዓበየ መዳፍዕ ዝዓጠቓ እየን ነይረን፣ ናይ ጸላእ ማለት እዩ። ኣብዚ እዋን እዚ ግን ብመጠን ናቱ ክትርኢ ከለኻ፣ እዘን ናህና 9 ሜትሮ ዝበሃላ ፈጣናት ጃሎቢ እየን ነይረን በል። ማለት ምስአን ክትሪኦ ከለኻስ ሓርማዝን ጻጸን እዩ ኣብቲ እዋንቲ ማለት እዩ። ኣብዚ እዋን እዚ እቲ ቆራጽነት፣ እቲ ሓቦ፣ እቲ ብጻይነት፣ እቲ ጅግንነት ነዚ ስለ ዝዓጠቐ ጥራሕ እዩ ነዞም ዓርመሽሽ ንብሎም ዘለና ክሃርምን ከጥቅዕን ዝኽእል ነይሩ እምበር፣ በቲ ሒዝናዮ ዝነበርና ዕጥቅን ወይ ከኣ ጃልባን ምስኦም ዝመጣጠን ኣይኮነን። ኣብቲ ታሪኻዊ ኣጋጣሚ ናይ ስንቂ ኮይኑ ዝሰርሕ ዝነበረ ካልእ ተጋዳላይ እውን ምሳይ ኣሎ። ሕጂ ምስኡ ክንላለ ኢና ማለት እዩ። ምሉእ ስምካ መጀመርያ ምሳይ። ዋዳ ዑመር እድሪስ ኣረይ መኑ። እስከ እንታይ እዩ ኣጋጢሙ ወይ እቲ ፍጻመ ከመይ ነይሩ? ንዓኻ ከ ብፍላይ እንታይ ኣጋጢሙካ? ኦጎ ኣይገሜጉ ኣጋ ኣይዲጌ ወርን ኣጊጊ ምነሳን ሸቁል ኔንዳብ ኣጊግ ኣሽግ ሶማል ኣላክ ዱባንታ ወርጊ ሸቁል ኔንዳኩ ግን ውዲ ፋሩስ ተመራ ኮምባስ ማዲጌ ጉብለት ጉብለት ሁኒጌ ኣሊንደኩ ገኑዲ ኮምባስ ማዲጌ ኢጌ ፋሩስ ተጌ ከወስዳክሽ ነዳ ማመንደኩ ኣባድር ምኔ ባስኮ ባስኮ እንቲን ባስኮ ሸሃድ ነሺ ፋሬሕ ኮሎኔል ፋሬሕ ኣተሸድ ነሺ ኢጉ ዶግሪድ ኣሊ ብልዓ ኢጉ ተወደሮን ኣተሸድ ነ ዱጌ እንቲን ኣባድር ዴድ ንዱዋል ኪትኩ ኣሊ ሐመድ ጣሂር ኢጉ ቶግሪት ሸሂድ ተገ ነፈር ዶኩ ንዋል ኪትኩ ኢጉ ምን ኣጊግ ነሳ ነሽክ ሶማል ሀኬ ዶለታ ቁምብረት ከዳ ኣዩ ሓጀት ኪጉ ደሽ ጎ ነፋኔን ደኩ ቴግን ሂንተን ዶነን ኢጎኒን ደኩ ባጼ ነመይቲን ጉትግለግ ቴጊ ዩ ኦታ ኩዲ ባጼ ገሽግ መሰዋጎ ጢዮ ጎለግ ኣሌና ጢዮ ጊ ወጀልበት ኪገ ኮዳዳ ደሽ ትርተ ኪ ጉዳ ነምተ ኪ ጉዳ ሱንገን ዶለክ ዶነክ ወሂንተን ለግ ዳል እንደኩ ቴጌን ኣሊንደኩ ወቲያረት ከለግ ወከረጊ ጋሩኒ መርከብ ካይጉ ኣድዎ ኣመለግ ኢጉ ትልበጊ ወሸቆል ኣይዲ ሸቆል ኔንደኩ። شكرا حبيبي، شكرا، شكرا. ሓላፊ ቴክኒክ ዝኾነ ክኢላ ረኺብና ኣለና። ብዛዕባ ናይ ጀላቡ ሞተረ ከመይ ይሰርሕ፣ ብዓቢኡ እውን ጻዕርን ተወፋይነትን ናይታ ኣሃዱ ቴክኒክ እንታይ ምዃኑ ከዕልለና እዩ። እስከ መጀመርያ ሙሉእ ስምካ ክንላለ። ናባይ ግርማጽዮን ገብሩ እበሃል። እዚ ኣሃዱ እዚ ካብ መጀመርያ ህዝባዊ ግንባር ክቐውም፣ ሓይሊ ባሕሪ ክቐውም ከሎ ዝቖመ፣ ምስቲ ናይ ባሕሪ ሓይሊ ባሕሪ ሓደ ንኡስ ኣሃዱ ቆይሙ፣ እሱ ኸኣ እዚ ናይ ቴክኒክ ኣሃዱ እዩ ማለት እዩ። እዚ ናይ ቴክኒክ ኣሃዱ ልክዕ ከምቲ ሞባይል ጋራጅ ኢልና ንጠቕሶ ኣብ ሓይሊ ምድሪ ኩሉ ዝዓጠቐት መኪና፣ እዚኣ እውን ልክዕ ኮለይ ኮይና ኩሉ ዝዓጠቐት፣ ክኢላታት መፋትሖም ሒዞም ደድሕሪ እዘን ትርእይወን ዘለኹም ሞተረታት እንዳኸዱ ነዚ ኩሉ ናይ ባሕሪ በሎ ናይ ካልእ ብዙሕ ጸገማት ናይ ባሕሪ ተበዲሁ ዝስራሓሉ ኣጋጣሚታት ኣሎ። ነዚ ዝቆምና ኣሃዱ ኸዓ ከም ክፍሊ ቴክኒክ ተባሂልና ንብምሉአን ነዚአን ትርእይወን ዘለኹም ዝንቀሳቐሳ ሓድሽ ዝመጽእ ነገር የለን። ግን ብዓቕሚ ናይቲ ዘሎ ክኢላዊ ዓቕሚ ብጣዕሚ ንፉዓት ኣባላት ኣለውና። በዚ እንዳተኣለና ድማ እንዳተማእዘናን ከዓ እዞም ኣባላት ናይዞም ቴክኒክ ናይ ማእኸላይ እዚ ኣብዚ ከባቢ እዚ ደድሕሪአን እንዳኸድና ብደሴት ንኹን ናብዚ እንዳምጻእና ንኹን ዋላ እውን ኣብ ባሕሪ እንተ ደኣ ተባላሽያ ኣብዚ በታ ኮለይ እንዳኸድና ከም ጽገና ኣሃዱ ተባሂልና ንንቀሳቐስን ንጽዕርን። ኣብዚ ናይ ብሓቂ ዝካየድ ስራሓት ክትሪኦ ከለኻ ምናልባት ሞተረ ፈቲሕካ ቀይር ወይ ካልእ ክመጽእ ይኽእል ይኸውን፣ ግን ኣብኡ ዝግበር ናይ ቴክኒክ ክትሪኦ ከለኻ ስጋዕ እቲ ዝለዓለ ውሽጣውን ግዳማውን ኣካላት ናይዚ ሞተረ ኣብዚ ብምሉኡ ተፈቲሑ ተዓርዩ ሜንቴናንስ ኮይኑ ከም ብሓድሽ ኣብ መርከብ ተሰቒሉ ከዓ ከምዚ ትሪኦ ከዓኒ ፋንክሽናል ኮይነን ይንቀሳቐሳ ኣለዋ ብምሉአን ማለት እዩ። ሳላ ጻዕርን ሓይልን ናይዚ ዘሎ ናይ ሜንቴናንስ ኣሃዱ ማለት እዩ። እስከ ብስም እዛ ጻዕራምን ውፍይትን ዝኾነት ኣሃዱ ናይ ዮሃና ክትብል ዕድል ክበካ። ንብምሉእ ሓይልታት ምክልኻል ኤርትራ በዚ ኣጋጣሚ እዚ ዓወት ልማድ እዩ፣ ድራር ልማድ እዩ። ሕጂ እውን ኣብ ምሉእ ተስፋን ካልእ ኢና ዘለና። ብምኽንያት ናይዚ ሓድሽ ዓመት ከዓ ነዛ ትጽበየና ዘለና ብልጽግቲ ሃገር ኣብ ልምዓታን ኣብ ምክልኻል ናይ ባሕራን ከዓ ተዳሊና ኣለና። ንብምሉእ ህዝቢ ኤርትራ ሓይልታት ምክልኻልን ብሽም ናይዛ ጨንፈርና ከዓ ወኪለ ከዓ ዮሃና ክብል እፈቱ ማለት እዩ። ብጣዕሚ እየ ዘመስግነካ። Thank you. Thank you. Thank you. ማርሳ ፋጥማ ካልእ ኣገደስቲ መስሕብ ቱሪዝም ዝኾና ጸጋታት እውን ሒዛ ጸኒሓትና ኣላ። እዘን ጸጋታት እዚኣተን ነፈርቲ እየን ዝኾና ዘለዋ። እዘን ነፈርቲ እዚኣተን ኣብ ካልኣይ ኲናት ዓለም ዝዓነዋ ክኾና ከለዋ፣ ኣብዚ እዋን ኣብ ደሓን ዝኾነ ኩነታት ይርከባ። ንዛንታ እዘን ነፈርትን ኣገዳስነትን ታሪኽን ናይዚ ከባቢ ድማ በዓል ሞያ ቀሪበልኩም ኣለኹ። ናብ ዕላሉ ክንቅጽል። ሕራይ፣ ስመይ ዮሃንስ ገረሱ ይበሃል። ካብ ቤተ መዘከር ዞባ ሰሜናዊ ቀይሕ ባሕሪ እየ። ከምዚ ክጥቀስ ዝጸንሐ፣ ኣብ ማርሳ ፋጥና ማእከል ናይ ንግዲ፣ ናይ ማዕድን በዚ ዝሓልፎ ዝነበረ ቦታ እዩ ነይሩ። ብፍላይ ከዓኒ ኣብ ሱሳታት ናይ ዕደና መስርሕ ናይ ፕሮተሽ ይካየድ ስለ ዝነበረ ኣብ ዶብ ኢትዮጵያ ኤርትራን ንሽዑ ተባሂሉ ሓደ ኤርፖርትን ከምኡ እውን እቲ ማርሳ ወይ ከዓ እቲ ሃርበር ሽዑ ተሰሪሑ ማለት እዩ። ዝቐረበ ከዓ ስለ ዝኾነ ንዶብ ኣገዳሲ እዩ ማለት እዩ ተሪእናዮ። ገለ ካብቲ ሒዝዎ ዘሎ ስጋብ 75 ዝኸይድ ናይ መንገዲ ባቡር ኣሎ ካብዚ ቦታ ማለት እዩ ንዳሉል ገጹ ዝኸይድ ካብ ማርሳ ፋጥና ዝተፈላለዩ ማሽነርታት ናይቲ ሽዑ እዋን ዝነበረ እውን ኣብዚ ከባቢ ኣሎ። ብፍሉይ ግን እዘን ሕጂ ንሪአን ዘለና ክልተ ነፈርቲ ሓንቲ ኣብ ካልኣይ ኲናት ዓለም ናይ እንግሊዝ ነፋሪት እያ። ሽዑ ኣብቲ ግዜ ውግእ ተሃሪማ ኣብዚ ዝወደቐት እያ ማለት እዩ። ካልኣይቲ ኸዓ ኣብ 1974 ኣብ ግዜ ሃፀይ ሃይለ ስላሴ መግዛእቲ ናይ ኢትዮጵያ ተሓምሺሻ ዝወደቐት እያ ማለት እዩ። እዚአን ኣዝየን ኣገደስቲ እንታይ ይበሃል እየን። ብፍላይ እታ ናይ ካልኣይ ኲናት ዓለም ከምተን እተን ሽዑ እዋን መግዛእቲ ተሪእናዮ ኩሉ ግዜ ካልኣይ ኲናት ዓለም ኣብ ኤርትራ እዩ ተወዲኡ። ኣብዚ ሓያል ስራሕ ሰሪሐን ኣንጻርቲ ናይ ኣክሲስ እንታይ ይበሃል ዝሰርሓ እያ። ዝያዳ ከዓኒ ኣብ ዓለም ተረከብቲ ዘይኮና ንኹሉ ንዓና ነቶም ሰራሕተን ነተን ቅያ ዝፈፀሙለንን ንዓና ከዓ ከም መግዛእቲ ከዓኒ ኣገደስቲ ዝኾነ ኣሰራት ክዕቀባ ዘለወን እየን። እታ ናይ 74 እውን ልክዕ ምስቲ ናይ መግዛእቲ ኢትዮጵያ ዝተኣሳሰር መግዛእቲ ኢትዮጵያ ኣብ ህዝብና ዘውረዶ መግዛእታዊ ኣደራዕ ማዕረ ክንደይ ዝርግሐ ከም ዝነበሮ እውን ናይ ክልቲአን ክትሪኦ ትኽእል ኢኻ፣ ድሌታት ናይ መግዛእቲ። ስለዚ ነቲ ዝመጽእ ወለዶ ከም ኣሰር ኮይነን፣ መግዛእቲ ኣብ ኢትዮጵያ ማዕረ ክንደይ ነይሩ፣ እንታይ ዕላምኡ፣ ስጋብ ኣየናይ ቦታ ይዝርጋሕ ከም ዝነበረ፣ ካብተን ኣሰራት ዝገደፍዎን ከነንብብ ወይ ከዓ ክንርዳእ ስለ ንኽእል፣ እዘን ንሪአን ዘለና ኣብ ማርሳ ፋጥማ ዝርከባ ክልተ ኣገደስቲ ነፈርቲ ክዕቀባ፣ ንመጻኢ ወለዶ ኣገደስቲ ኮይነን ድልድል ናይ መግዛእቲ እንታይ ከም ዝነበረ ከሰጋግራ ዝኽእላ ኣዝየን ኣገደስቲ ቅርስታት እየን ማለት እዩ። እታ ንታሪኽ ሓድነት ህዝቢ ኤርትራ ተንጸባርቕ ታሪኻዊት ዛንታ፣ ውልቃዊት ዛንታ፣ ምናልባት እታ ዛንታ እቲኣ ብትኽክል ኣባኻ እውን ኣብ ስድራ እውን ስለ ተንጸባረቐት፣ ንሳ ብፍላይ ደሊና ኣለና ኮሎኔል ኣሕመድ ወዲ ሓሊማ። እሞ ናይ ብሓቂ ንሓድነትን ፍቕርን ህዝቢ ኤርትራ ዘንጸባርቕ፣ እዝከረኒ፣ ኣብ 1967 መግዛእቲ ሃይለ ስላሴ ንኹሉ ዓድታት ዘንድደሉ ዝነበረ እዋን፣ ሽዑ ግዜ ኣብ ኮረኮ ኢና ነርና። ኩሉ ዓድና ነዲዱ፣ ማእለያ ዘይብሉ ሰብ ተቐቲሉ፣ ቤተሰብና እውን ብዙሓት ተቐቲሎም። ኣጋጣሚ ኮይኑ ንሕና ድሒና ወፂና። ብድሕሪኡ ናብ ሓደ ዓምቦሪ ዝበሃል ዓዲ ኣብቲ ከባቢ ዝርከብ ደምበላስ ማለት እዩ፣ ኣብኡ ንኣቱ። ስድራ ቤትና ዕሩኽ ነይሮሞም፣ ኩሎም ዕሩኽቶም ከዓ ብሄረ ትግርኛ እዮም ነይሮም። በዓል ኣቦይ ገብረ ህይወት ዝበሃሉ፣ ኣጋጣሚ ከዓ ኣቦና ሽፍታ ስለ ዝነበረ ዕሩኽቱ ኩሎም ትግርኛ እዮም ነይሮም ማለት እዩ። ተዛረብቲ ትግርኛ እዮም ነይሮም ኩሎም። ሕጂ ሒዞምና ናብኡ ንኣቱ። ኣብኡ ኣቲና፣ ኣብኡ ምስ ኣተና ብምሉእና፣ እቶም ቆልዑ ዝነበርና ሽዑ ንኣሽቱ ኢና ነይርና። ብምሉእና ማዕተብ ኣሲሮምልና ማለት እዩ። ማዕተብ ኣሲሮምልና፣ ኣዴታትና ከዓ ኩለን፣ በዓል ኣደይ ኩለን፣ በዓል ዓባይ ብምሉአን ከዓ እሰን ከዓ ከምዚ ናይ ብሄረ ትግርኛ ዝቑንኖ ናይ ገጠራትና ቁኖ ተቖኒነን፣ ልክዕ ከምቲ ናተን ኣከዳድና ከዓ ክዳን ከዲኖመን፣ ኩሎም እቶም ሰብኡት እውን ብተመሳሳሊ። ንጎ ረፋድ ሰዓት 9 ገጹ ጸላኢ መጺኦም። ኮማንዲስን ጦር ሰራዊትን እዮም። ኣስላም ዘለዎ ኣብዚ ዓዲ፣ ኣስላም ዘለዎ ኣብዚ ዓዲ፣ ኣስላም ዘለዎ ኣብዚ ዓዲ እንዳበሉ መጺኦም። ሕጂ ኣቦይ ገብረህይወት ዝብልዎም ነይሮም። ዓቢ ሰብኣይ ይዝከረኒ። ናይ ቆልዓ ነገር ኣይርስዓን እዩ። እዞም ደቀይ፣ ደሓን ዶ ሓዲርኩም ኣቦ፣ ኣስላም ዘለዎ ኣብዚ ዓድኹም ኢሎሞም። እዚ ወደይ፣ ኣስላም ደኣ፣ እቶም ኣስላም እውን ኣሕዋትና እኳ እዮም እንተሃለዉ፣ የግዳስ ኣብዚ ዓዲ የለውን። ኣስላም ደኣ ኣበይ ኣለዉ? መን ከ ተሪፉ ሎሚ ደኣ? ዝቕተል ቀቲልኩሞ፣ ዝነድድ ኣንዲድኩሞ፣ ዓዲ ገዲፎም እንድዮም ከይዶም። እዚ ዓዲሲ ኣስላም ኣብዚ ዓዲ የለውን ኢሎሞ። ብድሕሪ እዚ ፈቲሾም፣ ገዛውቲ ሰብ ፈቲሾም፣ ንዓና ከምዚ ገይሮም፣ እቲ ክዳንና ከምዚ ገይሮም ይኸፍትዎ፣ ማዕተብ ብምሉእ ነቶም ቆልዑ ዝነበርና ማዕተብ ከም ዘለና ርእዮም። ስለዚ ክስታን ምዃንና በቲ ናቶም ርድኢት ማለት እዩ። ምሸት ድሕሪ ቀትሪ ዝነበረ ሰዓታት፣ ከባቢ ሰዓት 3 ክኸውን ማለት እዩ፣ ካብቲ ዓዲ ከይዶም ናብ ካልእ ዓድታት ማለት ወፍሮም ቀጺሎም። መሬት ምስ መሰየ፣ ዓይኒ ምስ ሓዘ፣ ድሕሪኡ በዓል ኣቦይ፣ እሞ ንርእስና ተለኪምና ንዓኹም ከይንልክመኩም ሕጂ ሎም መዓልቲ እንተ በቲ ሳላኹም ኣብ ትሕቲ ፈጣሪ ድሒና ኣለና። ሕጂ ግን መን ይፈልጥ፣ ጽባሕ ኸኣ ከይምለሱ እሞ ንሕና ተለኪምና ምሳና ከይትልከሙ፣ ንሕና ሎሚ ለይቲ ክንከይድ ኢና። ናበይ ክትከዱ? ንሱዳን ገጽና። እንታይ ደኣ እሞ ናብ ንኸዶ የለን ሕጂ። ካልእ ምርጫ የለን ይብሎ። ስለዚ ጥሪትና ብምልአን ንዓኹም ገዲፍናያ ኣለና ብልዎም ማለት እዩ። ካብኡ ንሕና ንሱዳን ንኸይድ። እንታይ እዩ ዘረድኣና ሕጂ እዚ? ናይ ብሓቂ ህዝቢ ኤርትራሲ ካብ ቀደም ኣትሒዙሲ ፍቕሪ ነይርዎ፣ ሓድነት ነይርዎ፣ ሃገራዊ ንቕሓት ነይርዎ። እዚ ሕጂ ንሕና ፖለቲካዊ ኣዘራርባ ወይ ኣገላልጻ፣ ፖለቲካዊ ኣገላልጻ ክንገልጾ ከለና ሃገራዊ ንቕሓት ንብሎ። ህዝቢ ኤርትራ ኣዝዩ ኣዝዩ ሓያል ክብርታት ነይርዎ። ሃገራዊ ፍቕሪ ነይርዎ፣ ጥምረት ነይርዎ፣ ሓልዮት ነይርዎ። ኣስላማይ ክስታናይ ብሓድነት፣ ብጥምረት፣ ብሕውነት ብሓንሳእ ይነብር ከም ነበረ ይረኣየካ። ንሕና ኣብቲ ግዜ እቲ እሶም እንተዘይነድሕኑና ኣነስ ምሃለኹ ዶ ኢልካ ትሓስብ? ኣይምሃለናን። ከምቶም ተቐትሉ ቆልዑ ምተቐተልና ማለት እዩ፣ ምተዘልዘልና ኣብኡ ማለት እዩ። ስለዚ ህዝብና ናይ ብሓቂ ጥምረትን ሓድነትን ነይርዎ። ንጥምረትን ሓድነትን ህዝቢ ኤርትራ ዝዘረጎ ብጀካ እቲ ሃይለ ስላሴ ዝተጻወቶ ተራ ጀብሃ ናይ ብሓቂ ንህዝብና ዓቢ ዋጋ ኣኽፊልዎ። ታሪኻዊ ፍቕርን ሓድነትን ህዝቢ ኤርትራ ከመይ ክግምገም ይከኣል? ታሪኻውን ፍቕርን ሓድነት ህዝቢ ኤርትራ ዝብል ሕቶ ሰፊሕ ኣርእስቲ እዩ። ኣሕጽር ኣቢልና ግን ንምጥቕላሉ ምስቲ ዘለኩም ግዜ ማለት እዩ። ንሕና ኤርትራውያንሲ፣ ኤርትራ ህዝብን ሃገርን ሰራዊትን ክትሪኦ ከለኻሲ ሓይልና ሰብ ምንታይ እዩ? ሓይልና ኤርትራ ኣብ ምንታይ እዩ? ሓይልና ኣብ ኣጽዋር ኣይኮነ፣ ኣብ ብዝሒ ህዝቢ ይኮነ። እንታይ ደኣ ሓይልና ኣብ ሓድነትና፣ ኣብ ጽንዓትና፣ ኣብ ተጻዋርነትና፣ ኣብ ፍቕርና፣ ልዕሊ ኩሉ ድማኒ ኣብ ፍቕሪ ናይ ሃገራውነትና ማለት እዩ። ብሃገርና ስለ ንሕበን፣ ብዓቢኡ ድማ ሕድሪ ስውኣትና ኣጽኒዕና፣ ንስድራ ቤቶምን ወለዶምን ሓብሒብና ስለ ንኸይድ፣ ንዝቕጽል ወለዶታት ጅግንነት ሰማእታትና፣ ታሪኽ ናይ ሰማእታትና፣ ምስዚ ሓመድን መሬትን ተሓዊሱ ዘሎ ዓጽሞምን ደሞምን ዓቂብናዮ ንኽንከይድ፣ ንጸላእቲ ድማኒ ብዓቢኡ ስዒርናዮም ንኽንወጽእ የኽእለና ማለት እዩ። ስጋዕ ሕጂ ጸላእትና ተሓባበርቶምን ወይ ደገፍቶምን እዚ ረቂቕ መዳይ እዚ ክጭብጥዎ ኣይከኣሉን። ብዝሒ ይሃልዎም፣ ኣጽዋር ይሃልዎም፣ ክጭብጥዎ ኣይክእሉን እዮም። እዚ ድማ ክጭበጥ ኣይክእልን እዩ። ንሕና ነዚ ረቂቕ መዳይ እዚ፣ ነዚ ከም ህዝብን ሃገርን ጠሚሩና ዘሎ ሓይሊ ንኽንጭብጥ ከቢድ ዋጋ ኢና ከፊልና። ኣብ ኣርባዓታት፣ ኣብ ሓምሳታት፣ ኣብ ስሳታት፣ መወዳእታ ድማ ኣብ ሰብዓታት፣ ሰማንያታት፣ ተስዓታት፣ ድሕሪ ሓርነታዊ ቃልሲ ኸኣ ብዓቢኡ ልኡላውነትና ንምክልኻል፣ እዚ ሕጂ ዘሎ ዋርሳይ ወለዶ ድማኒ ምስ ተጋዳላይ፣ ምስ ይከኣሎ ተኣሳሲሩ ተካኢ ወለዶ መጺኡ ኣሎ ኣብዚ እዋን እዚ። እዚ ሕጂ ሎሚ ንግሆ ክትርእይዎ ደርፈትኩም፣ ንኹለን እዘን ተንሳፈፍቲ ፈጣናት ኣጽዋር ዓጢቐን ዘለዋ ዘንቀሳቕሱ፣ ኣብዚ መዓስከሮም ብምሉእ እዚ ንጥፈታት ዘካይዱ ኩሎም ዋርሳይ እዮም። ካብ 33 ዙርያ ጀሚርካ ክሳብ ቀዳማይ ዙርያ ዝተፈላለዩ ኣባላት ኣለውና ማለት እዩ። እዚኣቶም ነቲ ታሪኽን ጅግንነትን ሕድሪ ሰማእታትን ብዓቢኡ ኣጽኒዖም፣ ግዝኣታዊ ማያት ኤርትራ፣ ቁጠባዊ ዞባ ናይ ኤርትራ፣ ብዓቢኡ ኸኣ እቲ ሕዙእ ቁጠባዊ ዞባና ንምሕላውን ናይ ብሓቂ ድማ ጸጥትኡ ንምዕቃብን ከም ሓላፍነት ወሲዶም እሰርሕሉ ኣለዉ። እዚ ባሕሪ ትሪእዎ ዘለኹም፣ እዚ መሬት ዝኸፈልናዮ ከቢድ ዋጋ፣ እዚ ኩሉ መሬት ንኸፍሎ ከቢድ ዋጋ፣ ካብ ግዜ ሓርነታዊ ቃልሲ ስጋብ ሕጂ ዋጋ ናይዚ ባሕሪ እዚ እምበር ጸላእትና ዶ ኢትዮጵያ እተወሲድናስ ካባና ዝዓቢ መሬት ኣለዎም፣ ካባና ዝጽብቕ ንቑጽ መሬት ኣለዎም፣ ከም ናህና ዝጽብቕ። ግን ኩሉ ዝኸፈልናዮ ከቢድ ዋጋ፣ ዋጋ ናይዚ ባሕሪ እዩ። ንሕና ኤርትራውያን ጽቡቕ ዕድል ኮይኑ፣ እቲ ባሕሪ ናህና ስፍሓቱን ዕቤቱን ልክዕ ክንድቲ ንቑጽ መሬት ናህና እዩ። እዚ ዘለናዮ እዚ ኸኣኒ ማእኸላይ እዚ ይበሃል። ማእኸላይ እዚ ምስ ሰሜናዊ እዚ ብሰሜን፣ ብሰሜናዊ ምዕራብ ምስ ሰሜናዊ እዚ፣ ብደቡብን ምብራቕን ድማኒ ምስ ደቡባዊ እዚ ናህና ይተኣሰር። ንውሽጢ ድማ ብባሕሪ ድማ ምስ ማያት ናይ የመንን ስዑድያን ይዳወብ ማለት እዩ። ናህና ስርሒት ዞባና ማለት እዩ። ሰፊሕ ዞባ እዩ። ብዙሕ ደሴታት ኣለዎ። ነዚ ደሴታት እዚ፣ ነዚ ባሕሪ እዚ፣ ነዚ ሰፊሕ ማይና ሃገራዊ ድሕነቱ ንኽዕቀብ፣ ካብ ዝኾነ ይኹን ሸርሕን ተጻብኦ ድሕነቱ ክሕሎ፣ ጸጥትኡ ክሕሎ፣ ዘይሕጋዊ ንግድን ካልእ ካልእ ነገራትን ከይህሉ፣ ብዓቢኡ ድማ ጽሬቱ ክሕሎ። በዚ ማያትና ዝሓልፋ ዝኾነ ትኹን መርከብ ዘይተደልየ ጓሓፍ ከይትጉሕፍ፣ ቀጻሊ ለይትን ቀትርን ሓለዋ ነካይድ፣ ወፍርን ኮለላን ነካይድ፣ ጸጥታኡ ድማ ይሕሎ። ሓያል መሪሕነት ዘለዎ ሃገር ኣለና። ንኹሉ ዝጸንሐ ማሕለኻታት ድማ ብጥምረት በዚ ዝብለካ ዘለኹ መንገዲ ተጠሚርና ናይ ብሓቂ መኪትና ክንወጽእ ክኢልና ማለት እዩ። በዚ ኣጋጣሚ ኸኣ ኣብ ዘለናዮ መድረኽ ብዓቢኡ እቲ ደመኛ ጸላኢና ስርዓት ወያነ ዝቕበረሉ ዘሎ 2022 ካብ ታሪኽ ተገሊፉ ዝጓሕፈሉ ዘሎ መድረኽ እዩ ማለት እዩ። ህዝቢ ኤርትራ ድማኒ ምስ ኩሎም ፈተውቱ ማለት እዩ ናብ ሓድሽ ዓመት 2023 ናብ ትስፉው ርሁው ናይ ምትሕብባር ናይ ሰላም ዞባ ኮይኑ እዚ ቀይሕ ባሕርን ገማግም ናይ ኤርትራን ንኽንርኢ ንዝመጽእ ዓመት ናብ ትስፉው ደረጃን ሓድሽ መድረኽን ንሰጋገረሉ ዘለና እዋን እዩ። በዚ ኣጋጣሚ ድማ ዮሃና፣ ዮሃና ህዝቢ ኤርትራ፣ ዮሃና መንግስቲ ኤርትራ፣ ዮሃና ብዓቢኡ መሪሕ ንህዝቢ ኤርትራ፣ ንሓይልታት ምክልኻል፣ ብዓቢኡ ድማ ንኹሉ እዚ ማሕለኻታት እዚ መንገዲ ከየጥፍአ፣ ነቲ ረቂቕ ኣዝዩ ዝተሓላለኸ መድረኻት መንገዲ ኣለልዩ መሪሑ ዘዐወተና ፕረዚደንት ኢሳያስ ድማ በዚ ኣጋጣሚ ድማ ዮሃና ክብሎ ደሊ። ዝኾነ ይኹን ሸርሕን ተጻብኦ ድሕነቱ ክሕሎ፣ ጸጥትኡ ክሕሎ፣ ዘይሕጋዊ ንግድን ካልእ ካልእ ነገራትን ከይህሉ፣ ብዓቢኡ ድማ ጽሬቱ ክሕሎ። በዚ ማያትና ዝሓልፋ ዝኾነ ትኹን መርከብ ዘይተደልየ ጓሓፍ ከይትጉሕፍ፣ ቀጻሊ ለይትን ቀትርን ሓለዋ ነካይድ፣ ወፍርን ኮለላን ነካይድ፣ ጸጥታኡ ድማ ይሕሎ። ሓያል መሪሕነት ዘለዎ ሃገር ኣለና። ንኹሉ ዝጸንሐ ማሕለኻታት ድማ ብጥምረት በዚ ዝብለካ ዘለኹ መንገዲ ተጠሚርና ናይ ብሓቂ መኪትና ክንወጽእ ክኢልና ማለት እዩ። በዚ ኣጋጣሚ ኸኣ ኣብ ዘለናዮ መድረኽ ብዓቢኡ እቲ ደመኛ ጸላኢና ስርዓት ወያነ ዝቕበረሉ ዘሎ 2022 ካብ ታሪኽ ተገሊፉ ዝጓሕፈሉ ዘሎ መድረኽ እዩ ማለት እዩ። ህዝቢ ኤርትራ ድማኒ ምስ ኩሎም ፈተውቱ ማለት እዩ ናብ ሓድሽ ዓመት 2023 ናብ ትስፉው ርሁው ናይ ምትሕብባር ናይ ሰላም ዞባ ኮይኑ እዚ ቀይሕ ባሕርን ገማግም ናይ ኤርትራን ንኽንርኢ ንዝመጽእ ዓመት ናብ ትስፉው ደረጃን ሓድሽ መድረኽን ንሰጋገረሉ ዘለና እዋን እዩ። በዚ ኣጋጣሚ ድማ ዮሃና፣ ዮሃና ህዝቢ ኤርትራ፣ ዮሃና መንግስቲ ኤርትራ፣ ዮሃና ብዓቢኡ መሪሕ ንህዝቢ ኤርትራ፣ ንሓይልታት ምክልኻል፣ ብዓቢኡ ድማ ንኹሉ እዚ ማሕለኻታት እዚ መንገዲ ከየጥፍአ፣ ነቲ ረቂቕ ኣዝዩ ዝተሓላለኸ መድረኻት መንገዲ ኣለልዩ መሪሑ ዘዐወተና ፕረዚደንት ኢሳያስ ድማ በዚ ኣጋጣሚ ድማ ዮሃና ክብሎ ደሊ።